በዓል መዚ ኢሚግሬሽን ሽወደን 20,000 ዝኣክል ዘይተመለሰ ደብዳቤታት ከም ዘለዎ ሓቢሩ። ውድብ ጥዕና ዓለም ንለበዳ ኮቪድ ብዝምልከት ሓበራዊ መደብ ስራሕ ከም ዝጀመረ ወግዓዊ መግለጺ ኣውፂኡ ኣሎ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞን ንሎሚ 6 ታሕሳስ 2021 ዝተዳለወ መሰናድኦ ዜና ቀንዲ ርእስታት ብምቕዳም ከቕርበልኩም እየ። ኣብ ስቱድዮ ምስ ዘለዉ ኩሎም መሳርሕተይ ምሳና ክጸንሑ ዝዕድመኩም መሓሪ ብርሃነ። ድሕሪ እዚ መሰጋገሪ ናብ ዝርዝር ዜና ክእትወኩም እየ። ሰናይ ምክትታል። በዓል መዚ ኢሚግሬሽን ሽወደን 20,000 ዝኸውን መልሲ ዘይተዋህቦም ናይ ዓማዊል ኤሌክትሮኒካዊ ደብዳቤታት ማለት ኢሜይል ኣብ ኢዱ ከም ዘሎ ገሊጹ ክብል ኣገልግሎት ዜና ተተ ሓቢሩ ኣሎ። እቲ በዓል መዚ ነቲ ዘሎ ብዝሒ ደብዳቤታት ንምጽፋፍ ብምባል ንኣባላቱ ትርፊ ሰዓት ንኽሰርሑ እኳ እንተገበረ፣ እቲ ስራሕ ከምቲ ዝድለይ ክስጉም ስለ ዘይከኣለ ተወሰኽቲ 55 ግዜያውያን ሰራሕተኛታት ቆጺሩ ከም ዘሎ ምስ ሬድዮ ሽወደን ኣብ ዝተገብረ ርክብ ሓቢሩ። ኣብዚ ሒዝናዮ ዘለና ዓመት ብሰንኪ ለበዳ ኮቪድ ተገልገልቲ ብመገዲ ቴሌፎን ወይ ድማ ብደብዳቤ ብጉዳያቶም ከቕርቡ ለበዋ ስለ ዝተመሓላለፈ ብዝሒ ናይቶም ደብዳቤታት ክሳብ 400,000 ክበጽሕ ከም ዝኽእልን እዚ ድማ ካብቲ ኣብ ዓመት 2016 ዝነበረ ብዝሒ ደብዳቤታት 170,000 ብዓብዪ መጠን ከም ዝወሰኸ ኣብ በዓል መዚ ኢሚግሬሽን ሽወደን ሓላፊ ሃገራዊ ክፍሊ ኦፐሬሽን ዝኾነ ማግኑስ ኦንስቲንግ ንሬድዮ ሽወደን ኣብ ዝሃቦ ሓበሬታ ገሊጹ ኣሎ። ኣባል ሃገራት ውድብ ጥዕና ዓለም ነቲ ኣብ ቀጻሊ ክጋጥም ዝኽእል ዓለም ለኻዊ ለበዳ ሕማም ንምግታእ ዘኽእለን ሓበራዊ ኣህጉራዊ ስምምዕ ንምጅማር ከም ዝተሰማምዓ ተሓቢሩ። ጉባኤ ጥዕና ዓለም ከምኡ እውን እቲ ወሳኒ ኣካል ዝኾነ ውድብ ጥዕና ዓለም ብሓባር ነቲ ኣብ መጻኢ ክጋጥም ዝኽእል ለበዳ ንምክልኻል ብኸመይ ግብረ መልሲ ምሃብ ንዝብል ሕቶ ንምምላስ ዘኽእል ምይይጥ ንምክያድ መሰረት ዘዳሎ ሃገራዊ መንግስታዊ ናይ ውዕል ኣካል ክቐውም ኣብቲ ንሰለስተ መዓልቲ ዝተኻየደ ኣኼባ ወሲኖም ክብል ኣገልግሎት ዜና ኣጃንስ ፍራንስ ፕሬስ ካብ ጀኔቭ ጸብጺቡ እዩ። ኣብቲ ኣኼባ ተወከልቲ ኤውሮጳዊ ሕብረት ዝኾነት ሎተ ክኑድሰን ነቲ ኣብ መጻኢ ከጋጥም ዝኽእል ለበዳ ብሓባርን ብውፅኢታዊ መንገዲ ምላሽ ንምሃብ ምእንቲ ክኽእል ብዛዕባ ዓለም ለኻዊ ጥዕና ሓድሽ ኣተሓሳስባ ምምንጫው ከም ዘድሊ ሓቢራ ኣላ። ጉባኤ ጥዕና ዓለም ዘሕለፎ ውሳነ ኣብ ጉዕዞ ታሪኻዊ ክወድቕ እቲ ኩነታት ዜጋታትን ከምኡ እውን ለበዳ ንምክልኻል ግድን ኩሉ ዓቕምታት ሃገራት ክሕይል ከም ዘለዎን ኣብ መጻኢ ናብ ተመሳሳሊ ናይ ለበዳ ሕማም ንኸይውደቕ ከጋጥም ንዝኽእል ለበዳ ግቡእ ግብረ መልሲ ንምሃብ ድልዋት ክኽወን ከም ዘለዎ ብምባል ኣብቲ ኣኼባ ዝወፀ ለበዋ ዛዚሙ ከም ዘሎ ተሓቢሩ። ኣብ ቀርኒ ኣፍሪቃ ኣብ መንጎ ሓይልታት ትግራይን ሓይልታት ኦሮሞን ፈደራል መንግስትን ዝካየድ ዘሎ ኩናት እንዳቐብ ዝቕጽለሉ ዘሎ እዋን ማሕበረሰብ ዓለም ብዛዕባ ኣብቲ ውግእን ሳዕቤናቱን ዝወፅእ ዘሎ ዝተፈላለዩ ግህሰት ሰብኣዊ መሰላት የሻቕለን ከም ዘሎ ሓቢረን ክብል ቤት ጽሕፈት ወጻኢ ጉዳይ ኣሜሪካ ብዘውፅኦ ሓበሬታ ኣፍሊጡ። ኣሜሪካን ካናዳን ሓዊስካ ንሽዱሽተ ሃገራት በቲ ኣብ ኢትዮጵያ ዝግበር ዘሎ ዘርኢ መሰረት ዝገበረ ማእሰርቲ እናወሰኸ ብምኻዱ ኣዝዩ ከም ዘተሓሳሰበን ከም ዝገለጻ እቲ ቤት ጽሕፈት ኣብ ድሕረ ገጹ ዘውፅኦ ሓበሬታ ኣመልኪቱ ኣሎ። መንግስቲ ኢትዮጵያ ንብዙሓት ካብ ዜጋታት ብፍላይ ከዓ ንተወለድቲ ትግራይ ንበይኖም ብዘርኦም ምኽንያት ብምግባር ማእሰርቲ ይቕጽል ከም ዘሎ ሽዱሽተ ሃገራት ከዓ ነዚ ተቃዊመን መግለጺ ውፅአን ከም ዘለዋ መንግስቲ ኣሜሪካ ሓቢሩ ኣሎ። ኣሜሪካ፣ ኣውስትራልያ፣ ዴንማርክ፣ ኔዘርላንድ ከምኡውን ዩናይትድ ኪንግደም ከም ዝገለጾ ካብተን ኣብ ድሕረ ገጹ ዝሰፈራ ሃገራት ዝተጻሕፋ ሽዱሽተ ሃገራት ዝወፀ መግለጺ ጠቒሱ ዝሓበረ እቲ ቤት ጽሕፈት ኣብ ኢትዮጵያ ኣብ ተወለድቲ ትግራይ መሰረት ዝገበረ ማእሰርቲ ብህጹጽ ደው ክብልን እቲ ኩነታትን ስጉምትን ከም ዘሻቐሎምን ሓቢሮም ኣለዉ። እቲ ብኢትዮጵያ ብፈደራል መንግስቲ ዝወፀ ህፁፅ ኣዋጅ መሰረት ዝገበረ ማእሰርቲ ተወለዲ ደቂ ሓደ ከባቢ ሓንቲ ሃገር ንምፍላይ ከም ምኽንያት ጌርካ ክውሰድ ኣይከኣልን እዩ ዝበለ እቲ ሓበራዊ መግለፂ፣ እተን ሃገራት ነቲ ስጉምቲ ግህሰት ሰብኣዊ መሰል ብምባል ከም ዝጠቐሶ እውን ተሓቢሩ ኣሎ። ምስዚ ብዝተኣሳሰር ዜና፣ ኤምባሲ ኤርትራ ኣብ ዋሽንግተን ዲሲ ኤርትራ ሰብኣዊ ረድኤት ናብ ኢትዮጵያ ከይኣቱ ከልኪላ ንዝብል ክሲ ሴናተር ኣሜሪካ ነጺግዎ ኣሎ። ኤምባሲ ኣሜሪካ ኣብ ኣስመራ ብወገኑ፣ ሓይልታት ኤርትራ ምዕጻው ሰብኣዊ ረድኤት ሓዊስካ ምዕማጽ ደቂ ኣንስትዮን ምቕታል ህጻናትን ኣብ ኢትዮጵያን ብፍላይ ከኣ ኣብ ሰሜን ኢትዮጵያ ኣብ ትግራይ ከም ዝፈጸሙ እቲ ኤምባሲ ኣሜሪካ ኣብ ኣስመራ ኣብ ዘውጽኦ መግለጺ ገሊጹ። ክልቲኦም ኣብ ዋሽንግተን ዘሎ ኤምባሲ ኤርትራን ኣብ ኣስመራ ዘሎ ኤምባሲ ኣሜሪካን ኣብ ዘውጽእዎ መግለጺ፣ ኣባል ባይቶ ኣሜሪካ ዝኾነ ብራደር ሸርማን፣ ኤርትራ ሰብኣዊ ረድኤት ናብ ትግራይ ከይኣቱ እንተ ደኣ ወደባታ ትዓጽው ኮይና፣ መንግስቲ ኣሜሪካ ንንግዳዊ ንጥፈታት ባሕሪ ኤርትራ ክኸልፎ ከም ዝኽእል ድሕሪ ምዝራቡ ዝሰዓበ እዩ ክብል እቲ ሓበሬታ ኣመልኪቱ ኣሎ። ኣባል ባይቶ ኣሜሪካ ዝኾነ ብራድ ሸርማን ኣብ ጉዳይ ኲናት ትግራይ ክመያየጥ ኣብ ዝተኸበ ፍሉይ ኮሚቴ ጉዳያት ወጻኢ ኣሜሪካ ኣብ ዝሃቦ ሓሳብ፣ ኤርትራ ሰብኣዊ ረድኤት ናብ ትግራይ ከይኣቱ ፈቓደኛ ብዘይምዃና መብርሂ ክወሃቦም ሓቲቶም ከም ዝነበሩ እውን ሓቢሩ ኣሎ። እዚ ከምዚ ኢሉ እንከሎ፣ ኣምባሳደር ቻይና ኣብ ኢትዮጵያ ዣን ሺዋን ኣብ ዝሃቦ መግለጺ፣ ሃገራት ምዕራብ ብስም ሰብኣዊ መሰላትን ዴሞክራስን ኣብ ኢትዮጵያ ዝግበር ምትእትታው ኣይንድግፍን ብምባል፣ ቻይና ኣብ ጎድኒ ፈደራል መንግስቲ ደው ኢላ ኣላ ክብል መርገጺ ሃገሩ ከም ዝገለጸ ሓቢሩ። ሚኒስትር ጉዳያት ወጻኢ ቻይና ዋንግ ዩ ኣብ ኢትዮጵያ ወግዓዊ ናይ ስራሕ ምብጻሕ ብምክያዱ ዝተዋህበ እቲ መግለጺ፣ ቻይናን ኢትዮጵያን ኣብ ፖሊሲ ጉዳያት ወጻኢ ተመሳሳሊ መርገጺ ከም ዘለወን ሓቢሩ ኣሎ። እቲ ሚኒስትር ጉዳያት ወጻኢ ኣብ መግለጺኡ፣ ኢትዮጵያ ኣጋጢምዋ ዘሎ ውሽጣዊ ቅልውላው ብውሽጣዊ ዓቕማ ክትፈትሕ ዘርኣየቶ ጻዕሪ ብሓደ ወገን፣ ንምትእትታው ምዕራባውያን ሃገራት ተቓውሞ ምርኣያ ከኣ በቲ ካልእ ንቻይና ከም መሻርኽቲ ክትሪኣ ገይርዋ ከም ዘሎ ክብል ሓቢሩ ኣሎ። ቻይና ኣብ ጎድኒ ፈደራላዊ መንግስቲ ኢትዮጵያ ደው ክትብል ዝቐሰባ ቀንዲ ምኽንያት ኣብታ ሃገር ኣውፊራቶ ዘላ ልዑል ዝኾነ ርእሰ ማል ንምዕላው እያ ክብሉ ንዝምድና ክልቲኤን ሃገራት ዝገልጹ ዲፕሎማሰኛታት፣ ቻይናን ሩስያን ኣንጻር ሃገራት ምዕራብ ደው ናይ ምባል ዝጸንሐ መቐጸልታ ዝሑል ኲናት እውን ካልእ ምኽንያት እዩ ክብሉ ትንታነኦም ይህቡ ኣለዉ። እዚ ከምዚ ዝዓይነቱ መግለጽታት ናይ ዓበይቲ ሃገራት ምውጽኡ ተኸቲሉ፣ ሽሕ እኳ ኣሜሪካ ኣብ ጎኒ ዝኾነ ይኹን ብወግዒ ዝገለጸቶ መርገጺ እንተዘየለ፣ ክልቲኦም ወገናት ናብ ጠረጴዛ ናይ ሰላም መጺኦም ፍልልያቶም ክፈትሑ ክትጽውዕ ከም ዝጸንሐትን፣ እዚ ንሕጂ ናይ ቻይና መግለጺ ተኸቲሉ ግን መንግስታት ምዕራብ ዝህብኦ ግብረ መልሲ፣ ኢትዮጵያ ዓውደ ኲናት ከምቲ ኣብ ማእከላይ ምብራቕ ዝተራእየ ከይከውን ከይተርፍ ክኸውን ከም ዝኽእል ክብሉ ዝተፈላለዩ ተንተንቲ ክሕብሩ ከም ዝጸንሑ ኣገልግሎት ዜና ቢቢሲ እውን ኣብ ድሕረ ገጹ ዘስፈሮ ሓበሬታ ኣነጺሩ ኣሎ። ኣብ ሃገር ጀርመን ኣንጻር ኮቪድ-19 ምኽታብ ግዴታ እናኾነ ይኸይድ ከም ዘሎን፣ እቶም ክታበት ምቕባል ዝኣበዩ ሰባት ኣብ ብዙሕ ህዝባዊ ቦታታት ኣብ ምእታው ክኽልከሉ እዮም ክትብል ቻንስለር ኣንገላ መርከል ኣዊጃ ኣላ። እዞም ቦታታት ከም መግብን ካልኦት መሰረታዊ ሃለኽቲ ዘይሸጡ ናይ ንግዲ ቦታታትን ጽምብላትን ዘጠቓልሉ ከም ዝኾኑ ተሓቢሩ ኣሎ። መርከል ምስ ፈደራላዊ መንግስቲ ጀርመን ድሕሪ ምርኻባ፣ ኣብ ሃገርና ከቢድ ኩነታት ስለ ዘሎ፣ እዚ ሕጊ እዚ ክትግበር ጸዊዓ ኣላ። ኣብቲ ርክብ ኣብያተ ትምህርቲ ጀርመን ማስክ ምውዳይ ክጅምራን ከም ዝኽእሉን ካብ ምድራት ቀይድታት ክመሓላለፉ ምዃኖምን ሰበስልጣን ጀርመን ተሰማሚዖም ኣለዉ። መሰረት መግለጺ ኣንጀላ መርከል፣ ክታበት ከም ግዴታዊ ረቋሒ ኣብታ ሃገር ክውሰድ ዝጅመረሉ እዋን ካብ ወርሒ ለካቲት ክተኣታቶ ይኽእል እዩ። እዚ ጉዳይ ኣመልኪቱ ባይቶ ጀርመን ድሕሪ ምዝርራብን ምክታዕን ብሃገራዊ ባይቶ ሕክምና ጀርመን ጸዲቑ ኣብ ግብሪ ከም ዝውዕል እውን ትጽቢት ይግበረሉ ከም ዝኾነ ካብ ጀርመን ዝወጽእ ዘሎ ሓበሬታታት ኣመልኪቱ። ኣብ ውሽጢ እዘን ዝሓለፋ 24 ሰዓታት ጥራይ ኣብ ሃገር ጀርመን ካብ 73,000 ሰባት ንላዕሊ ዝኾኑ ሓደስቲ ግዳያት ኮቪድ ከም ዝተመዝገቡ ክሕበር እንከሎ፣ ኣስታት 69 ሚእታዊት ናይቶም ልዕሊ 83 ሚልዮን ዝኾኑ ነበርቲ እታ ሃገር ኣቐዲሞም ክታበት ዝወሰዱ ከም ዝኾነ እውን እቲ ሓበሬታ ኣረዲኡ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓፂር ኩነታት ኣየር እዚ ሰሙን ናብ ሓፀርቲ ዜናታት ከነሰጋግረኩም እየ። ምሳና ፅንሑ። ኣብ ማዳጋስካር ኣጋጢሙ ዘሎ ቅልውላው መግቢ ምስ ምልዋጥ ክሊማ ምንም ምትሓሓዝ ከም ዘይብሉ ብካልኦት ረቋሒታት ከም ዝተኸሰተን ነቲ ጉዳይ ኣመልኪቱ ዝተኻየደ ሓድሽ መጽናዕቲ ኣመልኪቱ። ኣቐድም ኣቢሉ ውድብ ሕቡራት ሃገራት ኣብ ዘካየዶ መጽናዕቲ እዚ ቅልውላው መግቢ ብምኽንያት ምልዋጥ ክሊማ ምዃኑ ገሊጹ ከም ዝነበረን ጠንቂ ናይዚ ቅልውላው ድኽነት ምስ ዓለማዊ ምቅይያር ክሊማ ምትሓሓዝ ዘይብሉን ዘይምቹእ ክሊማዊ ኩነታት ምዃኑን እቲ ጉጅለ ኣህጉራውያን ተመራመርቲ እተኻየደ ብወርልድ ዌዘር ኣትሪቢዩትስ ዝተሓትመ ጸብጻብ ኣመልኪቱ ኣሎ። ኣብ ማዳጋስካር ኣብ ክልተ ተኸታታሊ ወቕትታት መጠን ዝናብ ካብቲ ንቡር ማእከላይ ገምጋም ኣብ 40% ዝወሓደ ምንባሩ ኣዝዩ ከቢድ ደርቅን ምንቁልቋልን ምህርቲ ክኽሰት ከም ዝገበረ እቲ ጸብጻብ ዘመልከተ ኮይኑ፣ ዝሓለፈ ወርሒ ፕሮግራም መግቢ ዓለም ብሰንኪ ዓለማዊ ምቅይያር ክሊማ ኣብ ማዳጋስካር ጥሜት ዝመስል ኩነታት ዝተኸስተላ ቀዳመይቲ ሃገር ኮይና ኣላ ብዝብል ጸብጻብ ኣቕሪቡ ምንባሩ ይዝከር። ልዕሊ 90% ካብ ህዝቢ ደቡባዊ ማዳጋስካር ኣብ ድኽነት ከም ዝነብሩን ሓረስቶት ኣብ ወቕቲ ዝናብ ጥራይ ብምምርኳስ ከም ዝሓርሱ ናይታ ሃገር ጸብጻባት የመልክቱ። ቫይረስ ኮሮና ሓድሽ ዓሌት ኦሚክሮን ንምቅላስ ሃገራዊ ኤውሮጳዊ ሕብረት ግድነታዊ ምውሳድ ክታበት ክተኣታቶ ከም ዝግባእ ሓላፊት እቲ ኮሚሽን ኣተሓሳሲባ ኣላ። ክታበት ምውሳድ ነዚ ኣዝዩ ተላባዒ ሓድሽ ዙርያ ንምክልኻል ኣዝዩ ወሳኒ ክኸውን እዩ ክትብል ወይዘሮ ኡርሱላ ቮንደር ሌን ሓቢራ ከም ዘላ ካብ ብራስለስ ዝተፈነወ ዜና ኣረጋጊጹ። ዛጊት ሓደ ሲሶ ዝኸውን ካብ ህዝቢ ኤውሮጳ ሕብረት ከም ዘይተኸተበ ኣብ ዝግለጽ ዘሎ እዋን ከምዚ ዝበለ ስጉምቲ ምውሳድ ኣዝዩ ኣገዳሲ ምዃኑ እውን ኣስሚራትሉ ኣላ። ዝሓለፈ ወርሒ ልደት ደርዘን ዝኾና ሃገራት ኦሚክሮን ከም እተራእየን ድሕሪ ምግላጸን ኤውሮጳዊ ሕብረት ናይ ጉዕዞ መምርሕታት ኣትሪሩ ከም ዘሎ ተሓቢሩ። ኣብ ኣባላት ኤውሮጳ ሕብረት ዝኾና ሃገራት ሰባት ግዴታዊ ክታበት ክወስዱ ብኸመይ ምትብባዕ ከም ዝከኣል ዘተ ምግባር ኣድላዪ እዩ ክትብል እውን እታ በዓልቲ መዚ ከም ዝሓበረት ክፍለጥ ተኻኢሉ። እዚ ጉዳይ ናይ ሓባር ጻዕሪ ዝሓትት ከም ዝኾነን ኩለን ሃገራት ከዓ ሓላፍነት ክወስዳ ከም ዝሓተተት እቲ ዜና ወሲኹ ኣረዲኡ። እዚ እናኾነ ዝበዝሑ ዛጊት ዝተረኣዩ ለበዳታት ኦሚክሮን ርኹስ ዝበለ እዩ ክብሉ ውድብ ጥዕና ዓለም እውን ከም ዝሓበረ ክፍለጥ ተኻኢሉ ኣሎ። ኣብ ግሪኻዊ ደሴት ሌስቦስ ተረኺቦም ዘረባ ዘስምዑ እቶም ጳጳስ ነቲ ሃገራት ኤውሮጳ ንስደተኛታት ዝነጸጋሉ ኩነታት ናይ ስልጣን ውድቀት ክብሉ ነቒፎም። ፓፕ ፍራንሲስ ንፈለማ እዋን ብ2016 ናብ ደሴት ሌስቦስ ዝበጽሕዎ ኮይኖም ኣብቲ ሽዑ እዋን ድማ ስደተኛታት ካብ ኤውሮጳ ከም ቀንዲ መሰጋገሪ ይጥቀሙላ ከም ዝነበሩ ተሓቢሩ ኣሎ። ካብቲ እዋን ንደሓር ሓድሽ ናይ ስደተኛታት ዋሕዚ ክረኣይ ብምጅማሩ ከዓ ብዙሕ ዝተቐየረ ነገር ከም ዘየለ ክብሉ እቶም ጳጳስ ሓዘኖም ከም ዝገለጹን ኣብ ዝሓለፈ ወርሒ ኣየር ተማሊኣ እተንሳፍፍ ንእሽተይ ጃልባ ተጠቒሞም ካብ ፈረንሳ ናብ እንግሊዝ ክሰግዱ ዝፈተኑ 27 ስደተኛታት ከም ዝሞቱን ኣብቲ እዋን እቲ ንዓለም ዘሰንበደ ዜና ከም ዝነበረ ተሓቢሩ ኣሎ። ኣብ ኤውሮጳ ነዚ ጉዳይ ቆላሕታ ምሃብ ከም ዘይምልከቶም ኮይኖም ዝሓልፉ ዘለውን እዚ ድማ ኣዝዩ ዝሕዝን ከም ዝኾኑ እቶም መራሒ ሃይማኖት ገሊጾም ኣለዉ። ወሲኾም ድማ ናይ ገዛእ ርእስኻ ረብሓ ጥራይ ምትኳር ሃገራውነት ኣዝዩ መዕነዊ ዝኾነ ሳዕቤናት ከም ዘኸትል ታሪኽ ስለ ዘምሃረና ኣብ ልዕሊ ስደተኛታት ሰብኣውነት ከነርኢ ኣብ መላእ ኤሮጳ ንዝርከቡ መራሕቲ መንግስታትን ዝምልከቶም ኣካላትን ፃውዒት ከም ዘመሓላለፉ እውን እቲ ዜና ወሲኹ ኣረዲኡ። ዝኸበርኩም ተኸታተልቲ ሜድያ ሃርሞኒ፣ ንሎሚ ዝተዳለወ ናይ ሎሚ ዜና እዚ ስጋብ ሕጂ ክትከታተልዎ ዝፀናሕኩም እዩ። ኣብ ዝመፅእ ዘሎ ስሩዕ ናይ ዜና መደብ ስጋብ ንራኸብ ንሎሚ ሒዘልኩም ዝቐረብኩ ዜና በዚ ተወዲኡ ኣሎ። ብስም ኩሎም ኣብ ስቱድዮ ዘለዉ መሳርሕተይ ንምክትታልኩም እንዳመስገንኩ ደሓን ኣምስዩ።